ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ክንዘናጋዕ ኢና መዲብና ዘለና፣ ክንስሕቕ ኢና መዲብና ዘለና። ሕክያታት ካብ ዘይነምፅእ ነዊሕ ኮይኑ ኣሎ። ስለዚ ሕክያታት ክንሰምዕ ኢና ሎማዓንቲ። ስለዚ ሳብ መወዳእታ ምሳይ ፅንሑ። ሓደሽ ድሕር ኮንኩም ሳብስክራይብ ኣይትረስዑ። ሌትስ ጎ። ቀዳሚት ሕክያ። ሓደ ሓውና ነይሩ፣ ድሓን ሽሙ ብዘይገድስ ሕጂ። ቀዳሚት ሕክያ ብጀማል ሮመዳን እያ ጀሚራ ዘላ። ሽጋራ ጀሚሩ። ሽጋራ ጀሚሩ ገለ በለ። ኣብታ ኣባሓጎይ ሓላፊና ነይሩ። ይመፅእ እዛ ወዲ ሽጋራ ጀሚራ፣ ሓዳሽ ሽጋራ ጀማሪ እያ። ኣባሓጎይ ሃና ኣላ ድያ ገርትሎ። እንካ ገለ ብላ። ከመይ ከ ድሓን ፅባሕ ኣላ ድያ ገርትሎ። ሕጂ ሓደ መዓልቲ ከም ኩሉ ግዜ ይኸውን ኣሎ። ሕጂ ሓደ መዓልቲ ኣባሓጎይ ቢዚ ኮይኑ ናይ መንግስታዊ ስራሕ ገለ ነይሩ። ለይቲ በቃ ክስእል ሓዲሩ። እዛ ወዲ ቁሩብ ከብዳ ቁሩብ ተጸሊማስ ተሲኣ ለይቲ። ከይዳ በቲ በረኻ ኣብቲ ቦታና ማለት እዩ። ከይዳ ሸይና እናመጸት ከላ፣ ሕጂ ልጅ ተወሊዓ ሪእዋን ናይ ኣባሓጎይ ገዛ ማዕጾኻ ተኸፊቱ ኣሎ፣ ተገፍቲኑ ማለት እዩ። ትብሲ፣ እንታይ ሪኦ? ኢታ ኣባሓጎይ ገለሲ፣ መርሓባ፣ ከመይ ኣለኻ? ጽቡቕ። እንታይ ደኣ ገይሩሲ? ስራሕ ኣጋጣሚ ከምዚኣ ከምዚኣ ዝርከብ ኣለዋ ንጎስ ከረክበን ገይሩሲ። እንታይ ደኣ ለማናይ ከይሓረቐ ሽጋራ ወሊዕኻ ኢሉሲ፣ ኣይሓረቕኻን። ረኺቦ። ኣብ ኣፍ ሞት በጺሑ ሓሚሙሲ ኣብ ኦሮታ ኣብ ICU ኣትዩ። ማይናስካ፣ ናይ ማይናስ ሕክያ። ሕጂ እቲ ICU ቁሩብ ከምዚ ንሞት ርብዒ ጎደል ገለ ኢኻ ትበጽሕ መስለኒ። በዚ ኢንፊጅን፣ በዚ ቱቦ፣ በዚ ገለ መለ እዮም ገይሮምሉ። ሕጂ ኣባት ነብሱ ነይሩ። ደሃዩ ክገብር ከይዱ። እዚ ቆልዓ ሲ ሎም ጽባሕ እዩ ዝውለድ እሞ ገለ ዋላ ክነናስሖ ኢሎም እቶም ቀሺ ይኸዱ። ይሪኦ፣ ደሓን ዶ ኣለኻ ዝወደይ ይብሎ፣ ኣይዛረብን እዩ። ዓይኑ ጥራሕ ገልቢጡ። ደሓር እንታይ ይብሎ ነቲ ኣባ ቀሺ? ኢልዎ ትሕሙ። ፒሮ ደሊኻ ዝወደይ፣ ፒሮ፣ ሕራይ ኢሎም ፒሮ ህብ። ጽንሕ ኢሉ ኸዓ ወረቐት፣ ወረቐት ደሊኻ ክናዘዝ ይደሊ ኢሎም ወረቐት ሂቦሞ። ጽሒፉ፣ ጽሒፉ፣ ጽሒፉ ሂብዎ ነቲ ቀሺ። ኣባ ቀሺ ብጅቡኡ ገይርዋ ይኸይድ። ድሕሪ 5 ደቂቕ ወዲ ይመውት። ምስ ሞተ ተቐቢሩስ ኣብቲ ሓዘን መጺኦም ኣባ ቀሺ። ወድኹም ከይሞተ ከሎ ዝተናዘዞ ዝተናስሖ ስለ ዘሎ፣ ወረቐት ገዲፉልኩም እዩ እሞ፣ ሓደ ካብዞም መንእሰያት መጺኡ የንብባ። ንዓ ዝወደይ ኣንብባ። ወዲ ተቐበል ኣቢሉ። እቶም ቀሺ ኸዓ ኣንብባ። ኣንብቦ። ኣባ ቀሺ፣ እታ ዘስተንፍሰላ ዘለኹ ቱቦ ረጊጽኩማ፣ በጃኹም፣ በጃኹም ፈንውዋ። ኣቦይ ቀሺ እዮም ቀቲሎሞ ማለት እዩ። እ? ኣብ ወዲ ኣባሻውል እዩ ዝበሃል ጥዕናን። እወ። ሰብኣይ እዩ በቃ። ሰብኣይ ዝሃርሞ የለን። በቃ ምስ መረፈታ ወዲ እዩ ግን ነይሩ። ኣጋጣሚ ድሕሪ ክንደይ ካንሰርት ዝገብሮ በሪሩ ካብቲ ዓዲ ጠፊኡ መፂኡ። ኣብ ማእሰርቲ በዚሕዎ ነው። ሽወደን ንቕመጥ ኢሎም ኸዓ ድሕሪ 7 8 ዓመት ሓዳሩ ገይሩ ህይወቱ ገይሩ ፅቡቕ ዝጓል ኣምፂኡ ኣዲኡ ካብ ኤርትራ ኣምፂዋ ኣብ ሳሎን ኮፍ ኢሎም የዕልሉ። ኣደ ወዲ እንዳዓበየ ከሎ ኣደ ትሓትት፣ "ዝወደይ ባእሲ ዶ ገዲፍካ ዋላ መልሓስ እዩ ተቐይሩ?" "ማማ፣ ሽወደን ባእሲ የለን ዋላ መልሓሱ። መስተ ኸ?" "ማማ፣ ፍጹም ኣቀልዋ ኣበደን." ኣደ ተኸይፋ እያ ደላ። ሰይቲ ወዲ ኸዓ ሓማታ ከተሐጉስ ኢላ ኣብቲ ቅድሚኦም ተንበርኪኻ ትለውስ፣ ከምዚ ቅጫ ድያ ሕምባሻ ክትገብረላ ኢላ። ኣጋጣሚ እንዳለወሰት ኮላ ስራሕ ድወላ። ኣሞረይ፣ ስራሕና ደው ኢሎም ኢላቶ ክወፅእ። በለሰናይ ኣይርከቦን፣ ወዲ ጥር ካብዛ ሳሎን ነፂሩ ኣምልዋ ሰኣቱ። ኣነ ንሱ ኬፍ ኣሎ ኢሉ፣ ባህሎ ውስጥ ልካ፣ ኣሎ ውስጥ ልካ፣ ዝበለ ነገር። ኣዲኡ ተገሪማ ትሪኦ፣ ምክንያቱ ኣዲኡ ሰብኣይ ክለውስ እያ ትፈልጦ። ኣሚታቶ ስቕ ኢላ፣ ኣብ መንጎ ካሱ እንዳለወሰ ከሎ ጀማዓ ዘኪሩ። ኣቲ ማማ፣ ክትብሎ ከምዚ ኢላ፣ ክትብሎ ከምዚ ኢላ። እሞ ኣነ ከለ፣ ከለ ሳብቲ ባሻው እንታይ ይገብሩ ኣለዉ? ተጎምቢሖም ትኩሱ። ተጎምቢሖም ይትኩሱ። ሰብኣይን ሰበይትን ኣብ ጽቡቕ ሙድ እንዳዓለሉ ከለዉ ሲ ሓማት መጽያ። እታ ሰበይቲ ኸኣ ደሊኣቶ ነይራ፣ እታ ምቕጻል ሲ ናይ ስሉጣት ሲ ደሊኣ ነይራ እያ። ሓማታ ስለ ዝመጸት ግን ሓሪቓ። እዚኣ ኸኣ ኣብዚኣ ሰዓት እዚኣ ኸኣ ትመጽእ እንታይ ገለ መለ ገይላ ገለ ነገር ክጠባብ ኣለኒ ገለ ኢላ ንሰብኣያ ዓይና ጸቒጣትሉ ኢላቶ። ንዓቶ። ብድድ ክትብል ሰበይቲ፣ "ናበይ ደኣ ደሊኺ?" "ዋይ ኣደይ ኣነስ ተጸሊእኒ፣ ርእሰይ ሓሚመ፣ ርእሰይ ሓሚመ" ኢላ ከይዳ ኣትያ ንውሽጢ። ንሰብኣይ ዓይኒ ጸቒጣትሉ ድያ፣ ከይዱ ሰብኣይ ከኣ ናብኡ። መጻኹ ዶ ኢልዋ፣ ኣትዩ ወጺኡ። ድሓር ምጽእ ምስ በለ፣ ሻርናርኡ ከይዓጸወ መጺኡ። ሓማት ከኣ፣ ናይ ቀደም ሓማት ከኣ ዲጂታል እየን። እዚ ወደይ፣ ደሓን ድያ ደኣ? ደሓን እያ ኣደይ፣ ተጸሊእዋሲ፣ ፓናዶል ክህባ ጸኒሐ። ዶ? በል ፋርማሲ ከኣ ዕጽዎ ዝወደይ። ፋርማሲ ከኣ ዕጽዎ፣ እዚኣ ገለ ዓይነት፣ እ? ሓደ ግዜ ሲ፣ ማይናስ ደግም ኣሎ። ተመሪዖም። ክልተ ሰረቕቲ ተመሪዖም ድዩ? ናይ ሓንቲ ዓዲ በቃ ሰራቕ ናይ መወዳእታ። ካብ ዓይንስ ዩክያኖ ሰረቑ። እታ ሓንቲ ኸኣ ናይታ ካልእ ዓዲ ሰራቒት። እሳ ኸኣ ካብ ኣፍካ ማስቲካ ትሰርቕ። ክልቲኦም ተመሪዖም። ዓዲ እንታይ ኢሎም? እንኳ ኣንታ እዚኦም ዳ ራስ ፕራስ ዘይከኣልናዮም፣ ክልቲኦም ተመሪዖም ዳ ዓዲ ከንድይዋ እዮም። ከጽንትዋ እዮም። ሻቕሎት፣ ሻቕሎት ሞይቶም ዓዲ። እሶም ክልቲኦም እንታይ ይብሉ? እታ ሰበይቲ ኣንቀጸት እያ ትበሃል፣ እቲ ወዲ ኸኣ ኣንቆጾ። ሽዑ እዩ መሪጽዎ እዚ ሽም ዝኸውን ማይናስ። ኣንቀጸትን ኣንቆጾምን። ንወልዶ ቆልዓስ ከመይ ክኸውን እዩ? በቃ ናቶም ራእይ ኣለዎም፣ ንወልድዎ ቆልዓ ጥራሕ እዮም ዝሓስቡ። መቸም ተመሪዖም ኣንቀጸት ጠኒሳ፣ ኣንቆጾም ከኣ ኣጥኒሱ ኣብ ሕክምና ክትሓርስ ትኸይድ። ክትሓርስ ምስ ከደት ኣንቆጾም ኣብቲ ደገ ኮይኑ ይርበሽ፣ ከምቲ ኩላትና ንገብሮ። እዋይ፣ እዚ ቆልዓስ ከመይ ትገላገል ትኸውን? ኣጋጣሚ ሰሚዑ። ውይ፣ ዝተኸደስ ክሪኦ እንታይ ዓይነት ቆልዓ ምዃኑ። ኢዱስ ከምዚኣ ገይሩ ዓሚኽዋ ተወሊዱ። እንታይ ደኣሉ ኮይኑ ኢሉ ክፍት ተበሎስ ነታ ነርስ ካቲም ሰሪቕዋ። ብእዋኑ ከይወፀ ካቲም ሰሪቖ። ሓንቲ ጓል ናይ ዓመታ በርዝደይ ነይርዋስ ወፅያ ነይራ። ናይ ዓመታ በርዝደይ ነይርዋ ድዩ? ሓንቲ ጓል ናይ ዓመታ በርዝደይ ነይርዋስ ወፅያ ነይራ። ሕጂ እታ ጓል ምሸት እዩ፣ ፍርቂ ለይቲ ምስ ኣተወት፣ ኣቦኣ ኣበይ ደኣ ኣምሲኺ ገለ ምስ በላ፣ ኣታ ባባ ገለ ትበኪ ገለ ነይራ። ኣታ ኣበይ ደኣ ኣምሲኻ ገለ ኢላቶስ፣ ኣታ ባባ ተዓሚፀ ኢላቶስ፣ እሱ ናይ 5 ደቂቃ፣ ኣነ ኣበይ ኣምሲኺ የድለኪ ደለኹ ኢልዋ። እሱ ኣበይ ከም ዘምሰየት እዩ ቀንዲ ደልዩ ዘሎ፣ እ? ባይ ዘ ወይ፣ እዚ ኤሪትሪያን ጋት ታለንት ዝብል ሓድሽ መደብ ጀሚሮም ኣለዉ። ብጣዕሚ ጽቡቕ ኣበጋግሳ እዩ። ክልተ ኣዕሩኽ ነይሮም። እዞም ወዲ ሻውል። ክልተ ኣዕሩኽ ነቲ ሓደ ኣዲኡ ሞይታቶ። ደሓር እቲ ሓደ ዓርኩ ከም ገለ ክብልሲ ኣይቀበረን። ሕጂ እተን ሰበይቲ ኣብ ዓዲ እየን ተቐቢረን ነይረን። ደሓር ጎፍ ጎፍ ይራኸቡ ምስቲ ዓርኩ። እወ፣ ኣዴኻ እኳ ሕያወይቲ ነይረን። እንታይ እሞ ግበር፣ ሰብ ዶ ምስ ስድርኡ ነብር ኮይኑ፣ ኣብቲ ቀብሪ እኳ ኣብ ጸጸራት ነይርና፣ ግን ሲ እንታይ? ኣደይ ደኣ መዓስ ጸጸራት ተቐቢራ? እብሎ። ጸጸራት ድየ ኢለካ ወደይ? እወ፣ ጸጸራት እየ ኢለካ መስለኒ። ኖ፣ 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 እዚ ክስታይ ዝብል ኣፍ እዩ እኮ። እዚ ኣብ ሓዝሓዝ። እወ፣ ኣብ ሓዝሓዝ ምስ ተቐብራ፣ ወደይ ሽዑስ ሰብ ዶ ምስ ስድርኡ ነብር? ዋ፣ ኣደይ መዓስ ሓዝሓዝ ተቐቢራ? እንታይ ኢለ ወደይ? ሓዝሓዝ ድየ ዝብል? ክስታይ ዝብል ኣፍ እዩ እኮ። ክስታይ ዝብል ኣፍ እዩ እኮ። ኣብ እንዳ መድሂነ ኣለም ምስ ተቐብራስ ብጣዕሚ ጉሂና። ኢሉ ሃተፍተፍ ኢሉኒ። ብጣዕሚ ጉሂና። ኣብቲ ትብሎ ዘለኻ ከማን ኣይተቐበረትን ኣደ ኢሉ። ሕጂ መሪርዎ ከኣ እቲ ሓዝሓዝ ገለ ኩሉ ሃተፍተፍ ኢሉኒ። መሪርዎ። ዋ። ስማዕ እንዶ። ኣበይ ዲኹም ኣእቲኹመን እዘን ሰበይቲ? ኣበይ ዲኹም ኣእቲኹመን? ሌጀንድ ኣርቲስት ወዲ ሻውል። ሓደ ኸኣ ኣብ ሳዋ እንድዩ። ይደግም ኣሎ እዚ ናይ ጋት ታለንት። ክልተስ ክሳይ ገይሩ ነይሩ፣ ቀጺዑ። ሕጂ እቲ ሓደ እንተራ ከይሰምዓ ስሓቕ ኣሎ ሓደ። ካብ ዳኛ። ክሳይ ገይሩ ነይሩ፣ ቀጺዑ። ሕጂ እቲ ሓላፊ መጺኡ ኢሉስ፣ "ባንዴራ ንዓኻ እንታይ ከ?" ገለ ኢልዎ። ስቕ ገለ ኢሉ። "ንዓኻስ ባንዴራ እንታይ ከ?" ገለ ኢልዎ። ስቕ ገለ ምስ በለ፣ ንዓ ጽንዕ ኢሉስ ኣይመለሰን፣ ተመርኪኹ ነበረ። "ንዓኻ ባንዴራ ኣዴኻ እያ" ገለ ኢልዎ። ትግረ እዩ እቲ ሓደ። ካልኣይ ተመርኪኹ ነበረ፣ "ንዓኻ ኸ ባንዴራ እንታይ ከ?" ኢልዎስ፣ ተመርኪኹ ነበረ፣ ሳሚ ሽሙ። ንዓኻ ባንዴራ ታይካ ሰለስ ኣድዩ ንሳሚ። ኣድዩ ንሳሚያ። ሓደ ኸዓ በዓልቲ ድኳን እያ። ሕጂ ኣብቲ ድኳና ሽጋራ ምትካኽ ኣይፍቀድን እዩ ዝብል ተጻሒፉ። ሕጂ ሓደ ጽጋብ ኣብ ሽጋራ ምትካኽ ኣይፍቀድን እዩ ኣብ ድኳን ተጻሒፉ። ሽጋራ ብና ሕራይ ኢላ። ግርቢት ዋ እዚኣ ባብ ኣንብባ። እንታይ እሞ ሽጋራ ምትካኽ ኣይፍቀድን እዩ ኣብና ጥራሕ። ኣብዚኣስ ምትካኽሲ ትፍቀድ እዩ ኣብና እንዶ ኣብዚ ገዚእናዮ ኣብዚ ከዓ ነጥቆ እንታይ ትብልና ዲኸ? ዋ እንታይ እንታይ ውላዕ ኣቢሉ ስሒቡ ኣኪኹ ነዛ ገዛ ልክዕ ከምዛ ዝፀንሐት ትኪ ከምኣ ገይርዋ። ሰብኣያ ምሽጥ ውዒሉ ስቤዛ ሒዙ ምፅእ እንታይ ደኣ ሽጋራ ጨማ እንደሎ። ዋ ሓደ እንዲ መፂኡ እዚኣ ሽጋራ ገዚኤስ ኣብዚኣ ሞይትኒ እንዳበልክዮ ወሰዲ። እወ ኣብዚኣ እየ ገዚኤያ፣ ኣብዚኣ እየ ሓደ ትኪ ካይድኒ። እዋ ይንቋዕ በል ኮንዶም ኣይገዝአ። የቐንየለይ። ኮንዶም ኣይገዝአ። ዘይትድገም እዚኣ። Anyway guys፣ ናይ ሎማዓንቲ ሕክያታት እዚ መስል ነይሩ። ክሳብ ኔክስት መደብ ንራኸብ። ፒስ። ንተዛረብቲ ትግርኛን ኣምሓርኛን ንምሕጋዝን ንምሕያልን ዝተዳለወ ቻትቦት ስለ ዘማዕበልና ሕጉሳት ኢና። እዚ ቻትቦት ንተጠቃሚ ፍሉይ ተመክሮ ንምሃብ ምዕቡል ናይ ኣርቲፊሻል ኢንተሊጀንስ ቴክኖሎጂታት ይጥቀም። ላምፓዲና AI ንምንታይ ክጠቕመካ ትኽእል? ፍልጠትካ ክተስፍሕ፣ ፈጠራዊ ብልሓታትካ ተዕቢ፣ ኣካዳሚያዊ ሓገዝ፣ ምፍታሕ ጸገማት፣ ብብሕታዊ ዘድልየካ ነገራት፣ ውልቃዊ ዕብየትን ምዕባለን፣ ስምዒታዊ ደገፍ፣ ዌልነስ፣ ከምኡውን ርእሰ ሓልዮት፣ ፋይናንሳዊ መምርሒ። እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ። ላምፓዲና ኣገዳሲ ዝኾነ ስለምንታይ እያ? ቅልጡፍን ብዓቢኡ ድማ ብቋንቋኻን እዩ። ትግርኛ ዲኻ ኣምሓርኛ ትጽሕፍ ከም ዘለኻ ክትገልጽ ኣየድልየካን እዩ። ላምፕ ቻት ነቲ ቋንቋ ለልያ ባዕላ ዘድልየካ ከተቕርበልካ እያ። ብኸመይ ትሰርሕ? ድሕሪ ምምዝጋብና ኣብ ላምፕ ቻት ብምጥዋቕ ነዚ ዝመስል ገጽ ክንርኢ ኢና። ብምቕጻል ኣብዚ ብታሕቲ ዘሎ ቦታ ብምኻድ ብትደልዮ ቋንቋ ኣቢልካ፣ ንኣብነት ኣነስ ኣብ ተረፍ ግዜ ገለ ናይ ኦንላይን ስራሕ ክጅምር ደልየ ኢልካ ምስ ትሓስብ፣ ኣብ ላምፕ ቻት ኬድካ ብኦንላይን ክጅምሮ ዝኽእል ስራሓት እንታይ ኣሎ ኢልካ ትሓትት እሞ ነዚ ዝስዕብ ትረክብ። እዚ ጥራይ ግን ኣይኮነን። ንኣብነት ካብዘን ትርእይወን ዘለኹም ብዛዕባ ሓንቲ ዝያዳ ክትፈልጡ ምስ ትደልዩ፣ ብዛዕባ እታ ራብዐይቲ ዝያዳ ሓበሬታ ሃብኒ ትብል እሞ ብዛዕባ እቲ ርእስቲ ብዝያዳ ክትፈልጥን ክትጅምረሉ ናብ እትኽእል ቦታን ክመርሐካ ይኽእል እዩ። ብተወሳኺ ብዛዕባ ዘጋጥመካ ጉዳያት ይኹን ጸገማት ምኽሪ ምስ ትደሊ፣ ብዛዕባ ዝፈተኻዮ መጽሓፍ ዝያዳ ሓሳባት፣ ጽሟቕ ናይታ መጽሓፍ ኮነ ካብታ መጽሓፍ ክትወስዶ እትኽእል ትምህርቲ ክትፈልጥ ምስ ትደሊ፣ ንላምፓዲና ተወከሳ እሞ ዘድልየካ ክትህበካ እያ። ላምፓዲና ተጠቐሙላን ኣስተማቕርዋን። ነዚ ደስ ዘብል መሳርሒ ንምርካብ ናብ www.lampadina.ai ተወከሱ። እንቋዕ ናብ ላምፓዲና AI ብደሓን መጻኹም።